ቀጺሉ ዝስዕብ ትሕዝቶ መደብና ዝኸበርኩም ተኸታተልትና ንኡስ መደብ ደሃይ ሕትመት እዩ። ኣብ ናይ ሎሚ ትሕዝቶ ንኡስ መደብ ደሃይ ሕትመት በዓልቲ መራኾስን ከምኡ ድማ ጥማዕ ዝኽርታተይ ዝብላ መጽሓፍቲ እየን ክኾና። ንምሉእ ምክትታል ናብ ጋዜጠኛ ሙሴ ቦኽረጽዮን ከስግረኩም። 16 መጋቢት ናይዚ ሒዝናዮ ዘሎና ዓመት ጥማዕ ዝኽርታተይ ዝኣርእስታ ሓዳስ መጽሓፍ ኣብ ሲኔማ ሮማ ስነ ስርዓት መመረቕታ ተኻይዱላ ነይሩ። ኣብቲ ብርክት ዝበሉ ስነ ጥበበኛታትን ዕዱማት ኣጋይሽን ዝተረኽብሉ ኣጋጣሚ ሓፈሻዊ ተመስጦ መጽሓፍ ጥማዕ ዝኽርታተይ ቀሪቡ ኣምስዩ። ኣብቲ ዝተኻየደ ጽምብል ደራሲ መጽሓፍ ጥማዕ ዝኽርታተይ ኣቶ ጴጥሮስ ኣፈወርቂ ንኹሎም ናብዚ ደረጃ ንዘብጽሕዎ ኣካላት ድሕሪ ምምስጋን ንኣበጋግሳ ድርሰት መጽሓፉ እቲ ቀንዲ ተራ በዓልቲ ቤቱ ብምንባሩ ብኸምዚ ዝስዕብ ይዝክር። ቅድሚ ኩሉ ልዕሊ ኩሉን ዕድመይ ኣኽቢርኩም ኣብዛ ሎም መዓልቲ እትምረቕ ቦኽሪ መጽሓፈይ ክትሳተፉ፣ መጽሓፈይ ኣብ በቤትኩም ኣትያ ክትንበብ ዘፍቀድኩም ኣሓትን ኣሕዋትን፣ መቕርብ፣ ፈተውቲ፣ ብጾተይን መተዓብይተይን ክብሪ ይሃብኩም። ሞሳ ንውዕለትኩም ንኣንፍኹም ጸጽብቑ ክኽተለኩም እምነ። ሎሚ መዓልቲ ሓጎሰይ ዝገልጸላ ካብ መዓልታት ኣውራ መዓልቲ እያ። ልዕሊ እቲ ዝስምዓኒ ዘሎ ሓጎስ ቃል ክብርቲ በዓልቲ ቤተይ ሰማዒት ልኡላ ቀሺ ገብረ ሚካኤል ዘኽበርኩ ኮይኑ ይስምዓኒ ስለ ዘሎ ናይ ሓጎስን ዝኽርን ስምዒታት ይፈራረቐኒ። በቲ ልሙድ ንሓድሕድና ኣብ ቤትና ንጸዋዋዓሉ ዝነበርና ንዓይ ባባ ኢላ ክትጽዋዕኒ እንከላ ኣነ ማማ፣ ሳሕቲ ድማ ልእልቲ ኢለ እጽዋዓ ነበርኩ። ኩሉ ኣብ ኢድካ እንከሎ ኣይፍለጠካን እዩ። ካብ ኢድካ ምስ ሞለቐ ኣሽንኳይ ሓልዮት ዝመልኦ ፍቕሪ እቲ ኹራን ቆይቅን ከይተረፈ ይናፈቕ እዩ። ካብቲ ነዛ ቦኽሪ መጽሓፈይ ክጽሕፍ ሓይሊ ዝሃበኒ ቃላት ናይ ማማ እዩ። ቅድሚ 31 ዓመት ጽሑፍ ናይ ምጽሓፍ ዓቕመይ ኣለልያ ክጽሕፍ እትደፋፍኣኒ ዝነበረት ክጠቅስ፣ "ባባ፣ ዓቕሚ ኣለካ፣ ከተዘንቱን ከተዕልልን እንከለኻ ኣመና ሰሓቢ እዩ። ስለዚስ ስለምንታይ ንዘጓንፈካ ጉዳያት ኩሉ ክትጽሕፎ ዘይትጅምር?" ዝብል ምኽራ ዓቕመይ ክፍትሽ ሓጊዝኒ። ኣብቲ ግዜ እቲ ንዓይ ስለ ዝፈተወትንን ዕላለይ ንዓኣ ደስ ዝብላ ኮይኑ ይስምዓኒ ስለ ዝነበረ ግዲ ገቢረሉ ኣይፈልጥን። ቅድሚ 5 ዓመት መዓልቲ ምፍልላይና ምስ ኣኸለ ስለ ዝጸመወንን ዝናፈቅኩን ዝበለቶ ቃላት ኣብ ኣእዛነይ ኣጋውሐ። ማማ ንዝበለቶ ብህሎ ከተግብር ድማ ነቐልኩ። ስለዚ ክቡራት ኣኽበርቲ ጽምብለይ፣ ኣብ ቅድሜኹም ዓቢ ፈተና ተገቲሩ ኣሎ። እቲ ፈተና ማማ ንዓይ ገዲፋሃለይ ሓሊፋ። ኣነ ብዝግባእ ዝመለስክዎን ዘይመለስክዎን ዳያኑ ንስኻትኩም ኢኹም እሞ ብይንኩም እንታይ ምዃኑ ክሰምዕ ተረቢጸ ኣለኹ። ኣብቲ ኣጋጣሚ ደራሲ ኣብ ህይወቱ ካብ ዘሕለፎ ጥማዕ ዝኽርታቱ ኣብ መጽሓፍ ኣስፊሩ ሕልንኡ ከቕስን ብዝሓደሮ ብርቱዕ ድልየት ተበግሶ ወሲዱ ጽዒሩ ኣብ መወዳእታ ፍርያቱ ከርእን ናብ ኣንበብቲ ከብጽሕ ምብቅዑ እንቋዕ ሓጎሰካ እብል ዝበለ ጋዜጠኛን ደራስን ሰሎሞን በርሀ እዩ። ብወገነይ ንሓደ ድርሰት በዞም ዝስዕቡ ኣርባዕተ መምዘኒታት ክርእዮ እየ ዝፍትን። ሓደ መልእኽቲ እዩ፣ ካልኣይ እሩምነት ቋንቋ፣ ሳልሳይ ቅዲ ኣዘናትዋ፣ ራብዓይ ኣተሃናንጻ ገጸ ባህርያት፣ ሓምሻይ ከኣ ምክናን ወይ ቅጀላን ማለት እዩ። ብመንጽር መልእኽቲ ክሪኦ ከለኹ፣ እዚ ዛንታ እዚ ኣብ ማሕበራዊ ህይወት፣ ኣብ ሓድሕዳዊ ርክባት ሰባት ኮነ ኣብ ስራሕ ዓለም ዘሎ ዘይቅቡል ባህርያትን ዘይግባእ ተግባራትን ዝነቅፍ፣ እቲ ክኸውን ዝግብኦ ብዝምልከት ድማ ሓሳቡ ዘካፍል ብምዃኑ ረዚን መልእኽቲ ኣለዎ። ኣብ ጥማዕ ዝኽረታተይ ዝረኣኽዎ ካልእ ብልጫ እሩምነት ቋንቋ እዩ። ናይ ሰዋስው ጌጋታት ኮነ ናይ ፊደል ግድፈታት ብዙሕ ኣይረአን። ቅድም ብሶፍት ኮፒ ስለ ዘንበብክዎ፣ ሓደ ሓደ ዝረኣኽዎ ግድፈታት ተኣሪሙ ክኸውን ተስፋ ይገብር። ደራሲ ገለጽቲ ቃላት ሓጸርትን ንጹራትን ዓረፍተ ነገር እዩ ዝጥቀም። ከም ዝፍለጥ፣ ኣነዳድቓ ምሉእ ሓሳብን ንጹርነት ኣጸሓሕፋን ደራሲ ከሕልፎ ዝደለየ መልእኽቲ ብልክዕ ንምትሕልላፍ ኮነ ንተነባብነት ወሳኒ እዩ። እታ መጽሓፍ ምስ ኣንበብክዋ፣ ጴጥሮስ ናይ ምጽሓፍ ተውህቦ ከም ዘለካ ኣብዚ ጽሑፍ እዚ ብንጹር እዩ ዝረአ። ግን ኣመና ደንጒኻ ጀሚርካዮ። ካብ ቅድም ሞያኻ ስነ ጽሑፍ ክኸውን ነይርዎ ኢለዮ ንደራሲ። ኣብ ቅዲ ኣዘናትዋ ምስ እንመጽእ ጥማዕ ዝኽርታተይ ካብ ካልኦት መጻሕፍቲ ዝተፈልየ ናታ ቅዲ ሒዛ እያ መጺኣትና። ኣተራርኻኣ ንቕድሚት እናቐጸለን ንድሕሪት እናተመልሰን ክልተ ተመዓድዮም ዝኸዱ ትረኻታት ሒዛ ናብ ምልኣት ናይቲ ዛንታ ብምውሓዝ ኣብ መወዳእታ ደራሲ ከመሓላልፎ ብዛዕባ ዝደለየ መልእኽቲ ምሉእ ስእሊ ሂባ እያ ትድምድም። መጽሓፍ ጥማዕ ዝኽርታተይ ሒዛቶም ካብ ዘላ ቀንዲ ገጸ ባህርያት፣ ውልቃዊ ዝምድናን ሓላፍነት ስራሕን፣ ውልቃዊ ህይወትን ሓበራዊ ዕዮን ዘይነጻጸሉ ዝኾኑሉ ኣጋጣሚ ክህሉ ይኽእል እኳ እንተሃለወ፣ ክንፈላልዮም ግን ግድነት እዩ። እዚ ሽግር ዳርጋ ኣድማሳዊ ክበሃል ይከኣል ብምባል ኣቶ ሰሎሞን በርሀ ኣብ መጽሓፍ ጥማዕ ዝኽርታተይ ኣመልኪቱ ዘቕረቦ ተወሳኺ ተመስጦ ድማ፣ ኣብዚ ክፋል ናይቲ ዛንታ በብዓይነቱ ባህርያት ሰባት ዘንጸባርቑ ገጸ ባህርያት ኣለዉ። ገሊኡ ሓብሓብን ኣተባባዕን፣ ገሊኡ ምስሉይ፣ ገሊኡ መጠን ዘይብሉ እምነትን ኣኽብሮትን ኣብ ሓለፍቲ ሃልይዎ፣ ኣብ ስራሕ ክትህሉን ክትዓብን ዝያዳ ኩሉ ንሓላፊ ከተሐጉስ ኣለካ ዝብል፣ ገሊኡ ሓለቓ ኩሉ ሳዕ ቅኑዕ እዩ፣ ተራ ወይ ታሕተዋይ ኣካል ጥራይ ዝጋገ ኢሉ ዝኣምን፣ ገሊኡ ነቲ ሒዝዎ ዘሎ ቦታ ወይ ስልጣን ዘይምጥን ባህርያት ዘለዎ፣ ስልጣኑ ኣብ ውልቃዊ ባህግታቱ ዘውዕሎ ጥራይ ዘይኮነ፣ ኣብ ትሕቲኡ ንዘለዉ ሰራሕተኛታት ብምግራህ እውን ኣገልገልቲ ውልቃዊ ባህግታቱ ዝገብሮም ወዘተ ትዕዘብ። ደራሲ ገሊጽዎ ዘሎ ባህርያትን ተግባራትን ከምቲ ዓንተወይ ዝበልክዎ ልብ ወለድ ኣይኮነን፣ ሓቂ እዩ። ሓቅነቱ ንምርግጋጽ ድማ ጭብጥታትን ሰነዳትን ኣብ ዳሕረዋይ ክፋል ናይቲ ጽሑፍ ኣቕሪብዎ ኣሎ። ዛንታ መጽሓፍ ጥማዕ ዝኽርታተይ ንድሕሪት ተመሊሱ ንኽብርታት ሓርነታዊ ቃልሲ ብምዝካር፣ ድሕሪ ናጽነት ኣብ ገለ ሰባት ዝማዕበለ ዘይቅቡል ባህርያት የነጻጽር። ከምኡ ክኸውን ምስ ተገብኦ ዶ ኢሉ ብምሕታት ድማ፣ ስልጡን ኣመለኻኽታን ቅንዕናን ክህሉ፣ ዘይቅኑዕ ተግባራት ብትብዓት ክውቀስን ክእረምን ዘለዎ ባህጊ የንጸባርቕ። ኣብ ገጸ ባህርያት ክንመጽእ ከለና፣ ልብወለድ ገጸ ባህርያት ምፍጣርን ሓቀኛ ሰባት ምግላጽን ዝተፈላለየ እዩ። ልብወለድ ገጸ ባህርያት ምህናጽ ቀሊል እዩ። ፈጠራ ናይ ደራሲ እዩ ዝምርኮስ። ብዛዕባ ሓቀኛ ሰባት ከተዘንቱ ከለኻ ግን፣ ህንጸት ገጸ ባህሪ ቁሩብ ይኸብድ እዩ። ምስናይ እዚ ግና፣ ደራሲ ገጸ ባህርያቱ ኣብ ኣእምሮ ሰባት ከም ዝቕጀሉ ገይሩ ኣብ ምህናጽ ኣይተጸገመን። ኣብ ምከና እውን ብተመሳሳሊ። ዝበዝሐ ክፋል ናይዚ ዛንታ ኣብ ኣዲስ ኣበባ ዝተፈጸመ እዩ። ጎኒ ጎኒ እቲ ዛንታ፣ ህይወት ኣዲስ ኣበባ፣ ኣባላት ኤምባሲ ኤርትራ ኣብ ኢትዮጵያ ኣብተን ቀዳሞት 7 ዓመታት ናጽነት ዘሕለፎ ህይወት፣ ዝንቀሳቐስዎ ዝነበሩ ከባቢታት፣ ስራሕ ቆንስላዊ ጉዳያት እንታይ ከም ዝመስል ደራሲ ኣንጸባሪቕዎ እዩ። ኣብ መወዳእታ፣ ኣብ ልዕሊ ሽሮ ጠስሚ ተኻዕዎ ከም ዝበሃል፣ ብወገነይ ኣብ ክንዲ ጥማዕ ዝኽርታት፣ ደራሲ ከም ተጋዳላይ ምሉእ ታሪኽ ህይወቱ እንተዝትርኸልና ነይሩ ምመረጽኩ። እዛ ጥማዕ ዝኽርታት ከኣ ኣብኡ ኣብቲ ታሪኽ እንተትኣቱ ምመረጽኩ። ብዝኾነ ግን፣ ከይዱ ከይዱ እቲ ምርጫ ናይ ደራሲ እዩ። ሰናይ ንባብ። ደጊመ ንደራሲ ጴጥሮስ ኣፈወርቂ ጽቡቕ ምጅማር ድርሰት፣ እንቋዕ ናብ ዓለም ደረስቲ ተቐላቐልካ እናበልኩ፣ ስራሕ ድርሰት ክቕጽሎ፣ ንቐጻሊ ምሉእ ታሪኽ ህይወቱ ከዘንትወልና ወይ ካልእ ደስ ዝበሎ ተወሳኺ ጽሑፋት ከበርክተልና እምሕጸን። ጽን ኢልኩም ስለ ዝሰማዕኩምኒ የመስግን። የቐንየለይ። ኣብ ገበር መጽሓፍ ጥማዕ ዝኽርታተይ ዘሎ ናይ ህጻን ስእሊ ወዱ ንደራሲ ስነ ጥበበኛ ኤሳው ጴጥሮስ እዩ። ስነ ጥበበኛ ኤሳው ኣብ መዛዘሚ ናይቲ ጽምብል ብዘቕረቦ ስነ ጥበባዊ ትሕዝቶ ድማ እቲ ጽምብል ተዛዚሙ። ብተመሳሳሊ ኣብ ካልእ ኣጋጣሚ ኣቐዲሙ ብመጽሓፍ ተደጎል ዝኣርእስታ ምስ ኣንበብቲ ዝተላለየ ደራሲ መሓመድ ኢብራሂም ወዲ ዕምረ ዝሓለፈ ሰሙን እውን በዓልቲ መራኹስ ዝሰመያ ሓዳስ መጽሓፍ ኣመሪቑ። መንእሰይ መሓመድ ኢብራሂም ወዲ ዕምረ ብ1970 ኣብ ዞባ ደቡብ ማሕፉድ ከባቢ ኣባሓኒ ትበሃል ዓዲ ምስ ስድራ ቤት ብጉስነት ዓብዩ። ወዲ 15 ዓመት ምስ ኮነ ምስ ካልኣይቱ ሮብለ ዝተባህለት ናብ ሜዳ ሰውራ ኤርትራ ወጺኡ። ግቡእ ወተሃደራውን ፖለቲካዊ ትምህርትን ቀሲሙ ናብ ክፍለ ሰራዊት 85 ተወዚዑ። ምስቲ ዝነበሮ ንኡስ ዕድመ ኣብ ቤት ትምህርቲ ሰውራ ክፍለ ሰራዊት 85 ወግሬት ብ1986 ምስ 30 ዘይኣኽሉ ተምሃሮ ብኣርባዕተ መምሃራን ትምህርቱ ሓደ ኢሉ ብቋንቋ ትግርኛ ዝጀመረ መንእሰይ እዩ ነይሩ። ወዲ ዕምረ ኣብ ወግረ ሳትረ በገስ ኣብ ዝበሃል ቦታታት መባእታ ትምህርቱ ዝቐሰመ እዩ። ከምዚ እናበለ ጉዕዞ ታሪኻዊ ቃልሱ ምስ ኲናትን ጽምእን ዝሓለፈ ወዲ ዕምረ ነጻነት ብሰላም ክኣቱ ክኢሉ። ኣባል ሰራዊት ኤርትራ ክንሱ ካብ 1990 ኣትሒዙ ክሳብ እዚ ሎሚ እዋን ዘፍርዮ ጽሑፋት ከኣ ኣዝዮም ብዙሓት እዮም። ኣብ 2007 ኣብ ፈስቲቫል ኤርትራ ዝተኻየደ ውድድር ስነ ጽሑፍ ድማ ተዓዊቱ እዩ። ድሕሪ ዓሰርተታት ዓመት ንመሓሙድ ኢብራሂም መጸዋውዓ ቤት ትምህርቲ ሰውራ ወዲ ዕምረ ወይ ከኣ ማዕሚደ ኣብ ጎደና ሰማእታት ምስ መምሃርቱን ደሓር መጋድልቱን እየ ረኺበዮ። ድሕሪ ምዉቕን ናፍቖታዊ ሰላምታ ምልውዋጥ፣ ወዲ ዕምረ ከምዚ ብለኒ፣ "መምህር፣ ሓንቲ መጽሓፍ ብዓቕመይ ዘፍቅዶ ደሪሰ ኣለኹ" ምስ በለኒ፣ ብዘረብኡ ኣዝየ ስለ ተገረምኩ፣ ንተዘክሮ ንድሕሪት ምልስ ኢለ፣ ሰናጭሮ ቤት ትምህርቲ በገስ፣ ወግሬት ግንባር ናቕፋ፣ ሳትረብ፣ ዜሮን ከባቢኡን ሰሜናዊ ምብራቕ ሳሕል ዝነበሩ መማህራንን ተምሃሮን ክፍለ ሰራዊት 75 ቅጅል ይብሉኒ። ኣብዚ ህሞት እዚ እዩ እምበኣር ምግራም ብዝወጾ፣ "ወዲ ዕምረሲ ቋንቋ ትግርኛ መሊኽካሲ መጽሓፍ ክትደርስ በቒዕኻ?" ዝበልክዎ። መጽሓፍ በዓልቲ መራኹስ ብደራሲት ራሄል ኣስጎዶምን መለስ ንጉሰን ዓሚቕ ምስትምቓር ተኻይዱላ እዩ። ንበዓልቲ መራኹስ ኣብ ትሕቲ ብማጂካል ሪያሊዝም ተባሂሉ ዝፍለጥ ቅዲ ዝተጻሕፈት ታሪኻዊት ልብወለድ ዝብል ምድብ ኣቐሚጠያ ኣለኹ። ናይ ሎሚ ገምጋመይ እምበኣር ብቐንዱ ነቲ ብኸመይ፣ በየናይ መርትዖ ዝብል ሕቶ ዝምልስ እዩ ክኸውን። ካብዚ ዝተፈልየ ወይ እውን ነዚ ዘፍርስ ርእይቶ ምስ ዝህሉ ድማ ብዛዕባኡ ክሰምዕን ክመያየጥን ደስ ይብለኒ። ብሓርፋፍ ትርጉም ናይ ማጂካል ሪያሊዝም ምጅማር ዘገድሰና መስለኒ። ማጂካል ሪያሊዝም ዝበሃል ዓይነት ኣጸሓሕፋ ብሕጽር ዝበለ ሓደ ዓይነት ቅዲ ናይ ኣጸሓሕፋ ኮይኑ፣ ንፋንታዝያን ታሪኽን፣ ፋንታሲ ኤንድ ሂስትሪ ማለት እዩ፣ ሓዊሱ ዘቕርብ ዓይነት ቅዲ እዩ። ድሒሩ ኣብ ዝመጸ ትርጉም ድማ ነቲ ፋንታዝያ ዝብል ሓሳብ ብኒዮ ፋንታስቲክ ሊትረቸር ዝብል ክመሓየሽ ከሎ፣ እቲ ታሪኽ ዝብል ድማ ንታሪኽ ከም ብሓድሽ ዝጽሕፍ፣ ሪካስቲንግ ኦፍ ሂስትሪ ዝብል ተመሓይሹ ንረኽቦ። ህላወ ናይ ክልቲኦም ባእታታት ድማ ንሓደ ጽሑፍ ማጂካል ሪያሊዝም የብሎ። መጽሓፍ በዓልቲ መራኩስ ብርክት ዝበሉ ኣምራት ፋንታዝያ ኣብ ውሽጣ ረኺበ ኣለኹ። ንሳቶም ድማ መልሓስ ካብ ኣፍ ተሸንጢራ ወጺኣ ናብ ጎረሮ ክትሰጥም እንከላ፣ ተበንጢሳ ዝወጸት መልሓስ ብትንግርቲ ብሓገዝ ዶክተር ናብ ንቡር ክትምለስ እንከላ፣ በዓልቲ መራኹስ ናብ ሓድጊ ሰማይ ነፊራ መራኹሳ ፋሕፋሕ ኢሎም ናብ መሬት ዓሊባ ክትድሕን እንከላ፣ ደርማስ ዓርሞሸሻዊ ፍጡር ሞይቱ ክትስእ እንከሎ፣ ጻጸ ንሓርማዝ ክቐትሎ እንከሎ ወዘተ ባእታታት ነዛ መጽሓፍ ናብ ፋንታዝያዊ ዛንታ የቕርባ። ኣብ መዛዘሚ ናይቲ ጽምብል ደራሲ መጽሓፍ በዓልቲ መራኹስ ንኹሎም ኣበርክቶ ንዝገበርሉ ድሕሪ ምምስጋን ከምዚ ዝስዕብ ቃል ኣስሚዑ። ክሳብ ሎሚ ነዚኣ መጽሓፍ ከተዓባብያ እየ ቀንየ ጸኒሐ። ክንድዚ ዝኣክል ሰብ ብብዝሑን ብኻልኡን ክንድዚ ዝኣክል ሰብ ምስ ረኣኹ ግን ከናእሳ ጀሚረ ኣለኹ። የቐንየለይ። ወኪል ቤት ትምህርትና ክዛረብ ጸኒሑ እንድዩ። ግን እቲ መድረኽ ዝያዳ ናባና ይቐርብ እንተ ደኣ ኢልካ፣ ብዛዕባ እታ ዝረሓቐት ናይ በረኻ ናይ መጀመርያ ገዛኻ ምዝራብ ጥራይ ደስ ዝብለካ መስለኒ። ሓደ ግዜ ኣብዚ ቀረባ ሰሙናት ምስ ሓደ ፍስሃጼን ዝተባህለ መማህርትና ኣብ ደቀምሓረ ተራኺብና ብዛዕባ እዚ መደብ ኣዕሊለዮ። ኣብ ቀዳማይ መጽሓፈይ እውን መማህራን መጺኦም ነይሮም፣ ካብኦም ከኣ ዓወርን መጎስን ቃል ኣስሚዖም ኢለ። ንዓወር ስለ ዝዘከርኩ ሽዑ፣ "ትዝክር ዶ ሓደ ግዜ ምስ ዓወርሲ ከምዚ ከምዚ ተባሂልኩም?" ኢልኒ፣ ዘኪርና ስሒቕና። ፍስሃጼን ኣብዚ ኣሎ ሕጂ። ሓደ ግዜ ኣጽንዑ ተባሂልና ኣብ ክፍሊ ኣቲና። ዳይረክተር እዩ ቤት ትምህርቲ ናይ ዓዋር፣ ሰላሕ ኢሉ ኣብቲ ክፍሊ ኣትዩ። ብወገን ኣፍ ደገ ስለ ዝነበርኩ፣ ፊተይ ዝነበሩ ተማሃሮ ክጥምቱ ርእየ ንድሕሪት ግልጽ ተበልኩ። ዳርጋ ኣብ ርእሰይ ደው ክብል ሓደ ክልተ ስጉምቲ ተሪፍዎ። ኣነ ከጽንዕ ኣይጸናሕኩን። ስለዚ ሰውራዊ ስርቂ ዝበሃል ነይሩ እንድዩ ሽዑ። ሰውራዊ ሓሶት ከኣ ክህሉ ኣለዎ ኢለ ሓሲበ። ከጽንዕ ዝጸናሕኩ ክመስል ኢለ መጽሓፍ ቅልጥፍ ኢለ ኣልዒለ ብታህዋኽ ግንጽል ኣቢለ ኣብ ኢደይ ዓጺፈ ሒዘ ጠሚተ። "እንታይ ክትገብር ጸኒሕካ?" ኢሉኒ። "ከጽንዕ ጸኒሐ።" "ተጽንዕ ጸኒሕካ?" "እወ፣ ከጽንዕ ጸኒሐ።" "ክፈታ እታ መጽሓፍ።" መጽሓፍ ክፍት ምስ ኣበልኩዋ ቁልቁል ኣፋ ሒዘያ ጸኒሐ መጽሓፍ። ሕጂ በቲ ቅኑዕ ክሕዛ ምስ ደለኹ ግደፍ ኢልኒ። ሓዛ፣ ገንጽላ። መሓውሮም ላዕሊ ምስ ተፈንሸሩ ኣሳኢልን ፊደላትን ተፋጢጥና። ፍልጥቲ ጸርፊ ነይራቶ፣ ኣታ ርእሲ ከልቢ ዝብል። ኣንታ ርእሲ ከልቢ፣ ሕጂ ከጽንዕ ጽንሕ በለኒ ኢሉ ርእሰይ ኳሕ ኣቢልኒ። ስለዚ ርእስኻ ኳሕ እናበለካ ዝምህረካ መምህር ምርካብ ሓደ ዓቢ ዕድል እዩ። ኣብዚ ኸኣ እቲ መምህርና እቶም ቤት ትምህርትና ጥራይ ዘይኮነ ክፍለ ሰራዊት 85 እውን ብዙሕ ምትብባዕ ገይሮምለይ ኣለዉ። ንኹሉ ማሕበረሰብ ስነ ጥበብ ናይ ኣሃዱና እውን የቐንየለይ። ሽምንማ ሎጓይ እንክትፍሪ።